ሎሚንታ። ጥራይ ተሃመልኢ ብደስታ ሓጎስ፣ ጥራይ ከሃንየለይ ወሃብን ወራስ። ሰማያ ኣብጽሑለይ ባንዴራን ክብረት፣ መጠማቂ ኩኑ ሃገርን ጽንዓት። መጀመርታ ሽም መን ክንብል? ዛይድ ያሬድ ይበሃል። ሕራይ። ሰብሪ ዓብደልዓዚዝ ይበሃል። ሰብሪ። ኣይመን ሙኽታር ይበሃል። ዮናታን። መሓመድ። እሰይ። ኢስሮ። ክንደይ ክፍሊ ኢኹም ትመሃሩ? ኣነ ታሽዓይ። ሻድሻይ። ሻድሻይ። ሻምናይ። ሄለን ገብረስላሴ። ያኔት ዮሃንስ። ዮናታን ዮሃን። ዮቤል ዮሃንስ። ሰላም፣ ሰላም። ሰላም። ደሓን ዲና? ደሓን ኢና። መጀመርያ ሽም መን ክብል? መልኣከ ብርሃን እበሃል። ካበይ መጺኻ? ካብ ተሰነይ። ሰመረ እበሃል። ቴዎድሮስ ሳሙኤል። ካበይ መጺኻ? ካብ ኣስመራ ማይ ተመናይ። ኣቤል ኣለም እበሃል። ኤስሮም ረዘነ። ዮናታን በረኸት። ኣማኑኤል መንግስ። ሕራይ፣ እዚ በዓል ናጽነት ብኸመይ ተብዕልዎ ኣለኹም? ጽቡቕ፣ ብጣዕሚ ጽቡቕ። በቃ ናይ ሎም ዓመት ኣዝዩ ፍልይ ዝበለ፣ ምስቲ ድርብ ዓወታት ዝጓናጸፍዎ ዘለዉ እዞም ኣባላት ሓይልታት ምክልኻል ገለ ማለት እዩ። እዋ። ንዖም ከኣ ኣብ ዘለዎ ሰላም ይምነየሎም ኣብኡ ከለኹ ማለት እዩ። ኦኬ፣ ሕራይ። ዋ፣ በዚ በዓል ናጽነት እሞ እንታይ ከመይ? ዋ፣ ናብ ካልእ ኣብ ስጋብ ኣብ ዘመን ደብጽሑና ኣብዚ ዶባት ዘለዉ ምክልኻላት እዋ። ብሰላም ይጽንሑልና፣ ዓወት ሒዞም ከኣ ይስደዱ መጹና ዘለዉ። ክብሪ ምስጋና ንዖም ይኹኖም። ነዞም ኣሕዋትና ከኣ ርሑስ በዓል ናጽነት ይግበረሎም፣ ንኹሎም ስድራ ቤትና ገለ ኤርትራውያን ኩልኩም ርሑስ በዓል ናጽነት ይግበረልኩም። ኦኬ፣ ጽቡቕ። በዓል ናጽነት ከመይ ኣሎ? ጽቡቕ፣ ብጣዕሚ ጽቡቕ። ከመይ ኣሎ በዓል ናጽነት? ብጣዕሚ ጽቡቕ። ብጣዕሚ ጽቡቕ ኣሎ፣ ማራ ደስ ዘብል። ሕራይ፣ ብኸመይ ተብዕሉ ኣለኹም? ሻሂ ክትሰትዩ ክትዘናግዑ ዲኹም መጺኹም? ኦ፣ እንታይ ደኣ በዓል ናጽነትና ከመይ ኣሎ? ምስ ሰብና ገለ መለ እንዳበዓልና ንሪኦ ኣለና። ብጣዕሚ ጽቡቕ፣ ደስ ዝብል እዩ። ኦኬ፣ ሕራይ። ምኽንያት በዓል ናጽነት ኢኺ ምስ ፋሚሊኺ ምስ ደቅኺ ወጺኺ ዘለኺ፣ ሓቀይ? እወ፣ ክዛወሩ። እወ፣ ከመይ ረኺብክዮ? ብጣዕሚ ጽቡቕ። ጽቡቕ ኣሎ። ደሓን እዩ፣ ጽቡቕ። ጽቡቕ ኣሎ ሎሚ። ብጣዕሚ ጽቡቕ። በዓል ናጽነት መወዳድርቲ የብሉን። የብሉን። መወዳድርቲ ስለ ዘይብሉ እየ ኸዓ ቆልዑት ሒዘዮም ወፅየ ክርእይዎ ኣለዎም። እወ፣ ምስ ደቅኺ እንዳተዛወርኪ። ብሓቂ። እወ። በዓል ናጽነት ብጣዕሚ ጽቡቕ፣ ብጣዕሚ ጽቡቕ ኣሎ። በዓል ናጽነት ብኸመይ ተብዕሎ ኣለኻ ሕጂ? ብጣዕሚ ሕጉሳት ኮይና ብጽቡቕ መንፈስ ነብዕሎ ኣለና። ጥራይ ተሃመልኢ ብደስታ ሓጎስ፣ ጥራይ ተሃመልየለይ ወሃብን ወራስ። 24 ጉንበት መዓስ እያ ትውዕል? 24 ጉንበት፣ 24 ጉንበት። ከዘንግዓኪ እንዲ ሓሲበ መሊስክያ። ሕራይ። 24 ረቡዕ መዓልቲ። ዕለት 24 ጉንበት ትውዕል እንታይ ደኣ? 24 መዓልቲ ትውዕል። ማለት ሕጂ ኸዓ ረቡዕ መዓልቲ ትውዕል ማለት እዩ። እወ፣ መዓልቲ ይበልኩ ግን 24 ጉንበት መዓስ ትውዕል ኢላ ኣነ። ኣብቲ ዕለት 24 ጉንበት እያ ትውዕል። ገለ ዓይነት። ዕለት 24። ኦ፣ መሊስዋ። እንታይ ደኣ ኮንኩም ፈዚዝኩም? 24 ጉንበት፣ ኣብ 24 ጉንበት ትውዕል፣ ወርሒ ጉንበት። እወ፣ ጽቡቕ ኣለኺ፣ ልክዕ ኣብ 24 ጉንበት፣ ወርሒ ጉንበት። እወ። ጥራይ ተሃመልኢ ብደስታ ሓጎስ፣ ጥራይ ተሃመልየለይ ወሃብን ወራስ። ኣብ መንጎ ሀን ሆን ክንደይ ፍልልያት ኣለዎ? ክንደይ ፊደላት ኣለዎ? ኣብ መንጎ ሀን ሆን ክንደይ ፊደላት ኣለዎ? ሆን፣ ሆን። ሀን ሆን። ሆን፣ ኣብ ናይ መወዳእታ ማለት እዩ። ሸውዓተ። ወኩለን ዳ? ሓሙሽተ። ኦ፣ ኣንበሲት እያ እዛ ጓልኪ። ዋ፣ ብጣዕሚ። ሓሙሽተ። ዋ፣ ኣታ ቅድመካ ኣሎ፣ ተጠንቀቕ። ኣርባዓ፣ ሽዱሽተ፣ ሓሙሽተ። ኦ፣ ኩለን በጺሕካ። መሊስወን እንዲ ግን ኩለን በጺሕዋ። ሓሙሽተ። ኦ፣ ኣንበሳው። ኣንበሳው ኢኻ እስኻ። እወ። ሓሙሽተ። ኦ፣ ገለ ዓይነት። ጥራይ ተሃመልኢ ብደስታ ሓጎስ፣ ጥራይ ተሃመልየለይ ወሃብን ወራስ። ኣብ ዓመት ከ ክንደይ ሰሙናት ኣለዉ? ክንደይ? 48። 460። 49። ቀሪብካ፣ ቀሪብካ፣ 50። ኣጆኻ። 24። 46 ሰሙናት። 36። 48። ኣታ ኣጆኻ፣ ቀሪብካ። 49። ክንደይ እሞ? 36 ዶ ክንብል? 344። እሱ ኣብ መዓልቲ እዩ። ኣብ ዓመት 460። 32። 96። 50 ማለት እዩ? 38። ካብ 47 ስጋብ 50 ከባቢ እያ። እስከ ኣብኣ፣ እስከ። 47 እንትኾን ዶ? ዓመትካ 53። ሓፂፅካ፣ ኬድካ ላዕሊ። 51። 52 እያ። እዋ፣ 52። ማዘር መሊሳታ ሕጂ። 52። ናይ ባቕቤን ገለ ድዩ? እ? ናይ ባቕቤን ገለ። ናይ ምንታይ ናይ ባቕቤን? እዋይ። 52። ኡ፣ መሊስዋ፣ መሊስዋ፣ 52 ኢሉ። ጥራይ ጠቐመኒ ብደስታን ሓጎስን፣ ጥራይ ጠቐመኒለይ ወሃብን ወራስን። በጊዕ ኢልና፣ ዕየት እንተኢልና፣ እዋ። ዕዋል ኢልና ኸ እንታይ ንብል? ድሙ። ውይ። ዓርከይ በርቲዕኒ ዶ በርቲዕካ። ኣይተኻእለን፣ ኣይተኻእለን፣ ኣይተኻእለን። ድሙ። ኣይተኻእሉን። እዞም ፋሚሊ ኣይተኻእሉን። ማሕሰ። እ? ማሕሰ። ድሙ። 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 ማሕሰ ናብ እንታይ ኢልካ? ዕዋል ኢልና ድሙ ንብል። ኣንበሳው። ድሙ። ድሙ። ውይ፣ ድሙ። ቀዲምካ። ድሙ። ወይ፣ እዛ ኣንበሲት መሊሳታ። ድሙ። ሪጋ እዞም ደቂ ይምልሱ ኣለዉ፣ ንፉዓት እዮም። ተማሂርና ኮይና። እ? ተማሂርካ ነይርካ? እወ። እንታይ ተማሂርካ ነይርካ? እሱ። ዕዋል። እወ። ድሙ ምዃና ተማሂርካ? እወ። ውላድ ድሙ፣ ዕዋል፣ ዓድ ከልቢ፣ ውላድ ከልቢ፣ ኩርኩር፣ ውላድ ጤል፣ ማሕስእ። ማሕስእ፣ እወ። ውላድ ላም፣ ምራኽ። ምራኽ። ውላድ ደርሆ። ውላድ ደርሆ፣ ጫዊት። ጫዊት። ኦ፣ ኣንበሳው፣ ኣንበሳው። ጥራይ ጠቐመኒ ብደስታን ሓጎስን፣ ጥራይ ጠቐመኒለይ ወሃብን ወራስን። ፊደላት ትግርኛና ኸ ክንደይ እዮም? 26። ሸውዓተ። ኣርባዕተ። 21። 32። 27። ኣርባዕተ። 31። ኣርባዕተ። 32። 31። 23። 24። ዋ። 26። ዋ፣ ኩለን ከም ጌርኩ ክትበጽሕወን? 217 ማለት እዩ። እንታይ ይባል? 22። 33። እዋ፣ ከማና በልካ ክትበጽሕ ዲኻ? ክውስኽ ዋላ ክጎድል? እሞ ክነግረካ። 35። ውይ፣ ቀሪብካ፣ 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 ቀሪብካ። 18። 18። 26። 24። 23። 21። 15። ዋ፣ ኩለን ትወርዱ ትድዩ? 29። ከም እንዳበልካ ክትበጽሓ? 18። ተጋጊኹም። 31። 37። መሊስዋ፣ ቀዲምካ። መሊስዋ። ጥራይ ጠቐመኒ ብደስታን ሓጎስን፣ ጥራይ ጠቐመኒለይ ወሃብን ወራስን። ሕራይ፣ ኣኮኻ ዶ ይቐርበካ ዋላስ ኣኮ ወዲ ኣሞኻ? ኣኮኻ። ኣኮኻ ቀርበካ? ኖ፣ ኖ፣ ኣኮኻ ወዲ ኣሞኻ እምበር። ብኸመይ ደኣ ኣኮ ወዲ ኣሞኻ? ንስኻ እንዲኻ። እ? የስ። ኣኮ ወዲ ኣሞኻ። እዚኦም ዳሞ ኩሎም ሓደ እንዲዮም። ሓደ እዮም? ሓደ እዮም። ማዕረ እዮም። ሓልቲኦም ሓደ እዮም። ኣኮኻ። ኣኮ ወዲ ኣሞኻ ሓውኻ ክኸውን ኣሎ። ላላ፣ ማዕረ እንዲዮም። ንዓኻ ድሕሪ ኣኮኻ ኮይኑስ ነቲ ወዲ ኣሞኻ ኸዓ ኣኮ እዩ። ወዲ ሓፍትኻ እንዲ። እንታይ ከ እዩ? ወዲ ሓፍትኻ። ኣኮ ወዲ ኣሞኻ። ብኸመይ ደኣ ኣኮ ወዲ ኣሞኻ ዝቐርበካ? ኣንበሲት? ኣቦኻ። ኡይ! እዚኣ ሳላ ኣነ ይመለስኳን። ኣይገርመክን? ጓልኪ ግን መሊሳታ። ኣኮ ወዲ ኣሞኻ ቀርበካ። ብኸመይ? ኣንበሳው? ኣደ ናይ ሓቂ። ኣቦ። ኣቦኻ ክኸውን ኣሎ። ኣንበሳው? እወ፣ ኣቦ። እወ፣ ኣኮ ወዲ ኣሞኻ ቀርበካ። እንታይ ኢልካ ስለ ኣኮ ወዲ ኮና ኣሞኻ። መስከረ ሓበርካ፣ ኣቦኻ ክኾነካ ኣሎ። ኣቦኻ። እወ፣ ኣቦኻ። ኣኮ ወዲ ኣሞኻ። መምስ ነገርኮስ፣ ጥራሕ ኣብሉኒ። ኣኮ ወዲ ኣሞኻ እዩ ዝቐርበካ። ኣቦኻ ይኸውን ኣሎ። ኦኬ። ጥራይ ጠቐመኒ ብደስታን ሓጎስን፣ ጥራይ ጠቐመኒለይ ወሃብን ወራስን። ኣብ ምኽንያት በዓል ናጽነት ጊፍት ተቐቢልኩም ወይ ከኣ ንሰባት ጊፍት ሂብኩም ትፈልጡ ዶ? እወ፣ ስሕት ኢልና ኢና ግን። እ? ስሕት ኢልና ኢና፣ ብዙሕ ኣይኮነን። ካብ መሓዛይ ተቐቢለ ነይረ። ቅድሚ ዓመት ገለ ማለት እዩ። እምበር ኣይሃብክን? ኣይሃብኩን። ብሕጂ ግን ክህብ እየ። እወ። እወ፣ ተቐቢለ እፈልጥ እየ። ሂብኪ ግን ኣይትፈልጥን? ሂበ ግን ኣይፈልጥን እየ። ሕራይ፣ ኣነ ብምኽንያት በዓል ናጽነት ግን ኣነ ጊፍት ክህበኪ እየ። ቴንክ ዩ። ስኒት ከ ጊፍት ሂብኪ ትፈልጥን ኢኻ ኣብ ትምህርቲ ወይ ገለ? ኣይ፣ ኣይፈልጥን እየ። ዋላ ተቐቢልኪ? ኣዎ፣ ተቐቢለ እፈልጥ እየ። ትቕበሉ ጥራሕ ኢኹም ንስኹም ፋሚሊ ክትህቡ ኣለኩም። እወ፣ ሓንቲ መዓልቲ ኣብ ሓድሽ ዓመት ኣብ ትምህርቲ ጊፍት ተለዋዊጥና ነርና። ሓድሽ ዓመት ይወስድ። እወ። ኣብ በዓል ናጽነት ግን? በዓል ናጽነት ሕጂ ንጅምሮ ኣለና። ኣራይ። ኖ፣ ኖ፣ ተለዋዊጥና ኣይፈልጥን። ኣይትፈልጥን ኢኻ? ብገዛ ግን ተቐቢልካ ትፈልጥ ኢኻ ካብ ስድራ? ካብ ወለዲ። ተቐቢሉ ይፈልጥ እዩ? እዚ ጊፍት ማለት እንድዩ? እዋ። እዋ፣ ጊፍት እዩ ዝበጻወት፣ እዋ። እዋ። ተቐቢለ ይፈልጥ እየ ክትብል ሓሲብካ? እዋ። ማማ ገዚኣትልካ? ጊፍቲ ሂብኪ ወይ ተቐቢልኪ ትፈልጢ ብምኽንያት ሰንበት? ኣይ፣ ኖ፣ ኖ፣ ከምዚ ንደቅኻ ምግዛእ፣ ከምዚ ምዝዋር እምበር ኣይፈልጥን። ኣነ ግና ብመዓልቲ ደቂ ኣንስትዮ ነደይ ሂበ እፈልጥ። ኣዝማልቶ። ኣዝማልቶ ሂብካያ? ዋው፣ ግሬት። ኣንበሳው። ኣዝማልቶ ሂብኪ መዓልቲ ደቂ ኣንስትዮ? ከመይ ጌርካ ሓሲብካዮ? ከመይ ጌርካ ሓሲብካዮ ጊፍቲ ክትባ? ንሓፍቱ ናይ እዝኒ። መዓልቲ ኣዴታት ስለ ዝኾነ ሲ፣ እሳ ከብዳ ጌራ ስለ ዝጸረትና፣ 9 ወርሒ። ስለ ዝጸረትካ፣ 9 ወርሒ። እወ፣ ብዙሕ ጌራ ከለበትበት ክትብል ስለ ዝዓበየትና፣ ኣነ ከዓኒ ከምኡ ክብል ሂበ። ንሲስተርካ፣ ንሓፍትኻ እንታይ ሂብካ? ናይ እዝኒ። ናይ እዝኒ ሂብካ? ኣዎ። ማማ ኸዓ ኣዝማልቶ ሂብካ? እወ። ብጣዕሚ ንፉዕ። ንዓይ ከኣ ናይ እዚ ሰዓት ሂብኒ። ንዓኻ ኸዓ ሰዓት ሂብካ? እወ። መዓልቲ ወዳት ኣሎ ድዩ? ኖ፣ ኖ። ኣሃ፣ ሽዑ መዓልቲ ከይትፍለጥ ምስኦም፣ ምስተን ኣዋልድ ሂብካ? እወ። ሂብካ? ኣነ ጨና ሂበ ነይረ። ጨና ሂብካ ነይርካ 24 ጉንበት? እወ። ንመን? ንሓደ ስንኩል እዩ። ኣሃ፣ ኦኬ፣ ጽቡቕ፣ ሕራይ። ሂብካ ትፈልጥ? ንሓወቦይ ሓደ ስንኩል ኣሎ። ወይ፣ ሕራይ። እወ። ዊልቸር እዩ። እወ፣ ዊልቸር። ጊፍት ሂብካ ነይርካ? ሓቂ ዘረባ፣ ኣነ ብምኽንያት 24 ጉንበት ሂበ ወይ ተቐቢለ ገለ ኣይፈልጥን እየ። ሓድሽ ዓመት ገለ ግን ምልዋጥ ምስ ከዶ ከምኡታት ንገብር። 24 ጉንበት። ባንዴራ ማልያ ሂበ፣ ባንዴራ ከለያ ተዋሂቡ ማለት እዩ። ናይ ብሓቂ? እወ። ጉንበት? እወ፣ ጉንበት። ጥራይ ተቐመምቲ ብደስታ ሓጎስ፣ ጥራይ ተቐመምለይ ወሃቢ ራስ። በዚ ክቡር በዓል እዚ ዝበደልክዮ ሰብ ተሎ ወይ ከዓ ዝበደለኪ ሰብ ተሎ እንታይ ክትብልዮ ትደሊ? ዝበደልክዎ እኮ የብለይ፣ ዝበደለኒ ከማን የብለይ። በዚ ክቡር በዓል መዓልቲ ክንብል ኩሉ ሕድገት ክንገብር ንደሊ ማለት እዩ። ንተዓረቕ፣ ሰላም ክንገብር። እዚ ዝረኸብናዮ ናጽነትና ስለ ዝኾነ ንኹሉ ሓዲግና ሓጎስና ምንታን ክፍኑ ይቕረ ክብለሉ ይደሊ። ኣነ ኮላይ ይቕረ ብሎ ኣለኹ ማለት እዩ። እዛ መዓልቲ እዚኣስ ፍልይቲ መዓልቲ እያ። እዋ። ስውኣትና ንዝክረላ መዓልቲ እያ። ስለምንታይ? ነዚ ክቡር ሰላም እዚ በቃ ኣፍ ልብና ነፊሕና ክንከይድ ዝገበሩና ሰማእታት እዋ። ንዕኦም ከማን ንዝክረላ መዓልቲ እያ። ፍልይቲ መዓልቲ እያ እዛ መዓልቲ እዚኣ ንዓይ። በቃ እንድዒ፣ ዋ፣ ልዕሊ እዚ ክስታይ ስለ ዘየለ ይቕረ ተባሃሂልና ክንከይድ ኣለና። ብጣዕሚ ልዕሊ እዛ ሰላም እዚኣስ የለን። በዚ ኣጋጣሚ እዚ ንኹሉ ደምሲስና ይቕረ ኢለዮም፣ ንኹሉ ገዲፈ፣ ብሓድሽ ህይወት ክጓዓዝ ደሊ። ኣነ ዘሕርቐኒ እንድሕር ኣሎ ማለት እዩ፣ ወይ ዘሕረቕክዎ ተሃልዩ፣ ማለት ሲ ሓደ ልቢ ስለ ዝኾነ ይቕሬታ ጥራይ ክብል ዝደሊ። ይቕረ ፍታሕና ብሓደ ውዒልና ማለት ዝነበረ ጌጋታት ብሓንሳብ ክንሓልፎ ጥራሕ ኢና ንደሊ። መጀመርታ ስጋብ ኣብዚ ዕለት ዘብጽሓና ክብሪ ምስጋና ንብጽሓዮ ንእግዚኣብሔር ኣምላኽ። እዋ። ኣምላኽ ካብ ግደፉ ተገዳደፉ እዩ ስለ ዝብለና። እዋ። ምሕረት ግበሩ ግበሩ ስለ ዝብለናስ። እዋ። ንሕና ካብ ምሕረት ንገብረሎም። ነቶም ዝበደሉኹም ሲ እዋ። በደሎም ሕደጉሎም። ኣነ ካብ በደልኩም ሓድገልኩም ስለ ዝብለናስ። እዋ። ንሕና ንተሓዳደግ ኣለና ኣብዛ ሓድሽ ዓመት ኩሉ ነገራት። ጽቡቕ፣ ሕራይ። ነንሕድና ይቕሬታ ተሓቲትና ብሓንሳብ ክንውዕል ሰብ። እና ናይ ይቕሬታ ክሓቶም ደሊ። ኣዎ፣ ብርግጽ ልክዕ ከምታ ናቱ ክንባ እንደሊ። ግን ናይ ኩዕሶ እናር ኮይኑ፣ እዋ። ናይ ኩዕሶ ሓቂ ዘረባ ካብ ኣብ ውጽእ ምስ በልካ ስለ ትውዳእ ወላ ሓንቲ። ይርሳዕ እዩ። እዋ፣ እዋ፣ ብርግጽ፣ ይርሳዕ። እዋ። እዋ። ጥራይ ተቐመምቲ ብደስታ ሓጎስ፣ ጥራይ ተቐመምለይ ወሃቢ ራስ። ኣብ ናጽነት ክመጽእ ከሎ ኣዴታትና ደርፊ ዝደርፍኦ ነይረን። ኣብ ናጽነት። ዓባይካ ወይ ገለ ወይ ኣዴኹም ገለ ዝነገረኩም ኣሎ ዶ? ተጋደልቲ ክኣትዉ ከለዉ ምሽ ኣዴታትና ደርፊ ደርፋ ነይረን። ኣብ ኤርቲቪ ከማን ንርእዮ ነይርና። ዝክሮ ደርፊ። ዋርሳይ እኮ ኣሎ፣ እንቋዕ መጻእካኒ ብደሓን ተኣለ። ዋርሳይ እኮ ኣሎ። ኣጆኻ፣ ኣጆኻ። ሕሰቡ። እዚኣ ከ ኣለ። ኣዳነይ ከማኽረክን ንዓለባ ሓሸክን ባይለዮ ንዓለባ ትንቀላዕን። መጺኻለይ ዶ፣ መጺኻለይ ዶ፣ ክጽበየካ ገለ ከምኡ ዘላ። እንኳዕ መጸ፣ መጸ፣ ኣንበሳ ሒዙ መስልካ፣ መጸ፣ መጸ፣ ወይ እሱ ግን ናይ መርዓ ኢልዋ እዩ። ናይ መርዓ እዩ፣ መርዓ እዩ። ሳሲ። ከምኡታት ዓይነት እዚኣ ኣብቲ እንታይ መፂኻለይ ዶ? መን መፂኻለይ ዶ? እዋ። ኣንበሳ ዝመስል ከም ገለ እኳ ገለ እያ። እዋ። ኣጋጣሚ። እዋ፣ ኣሰይ እዛ ፋኑሰይ ተወሊዓ። ሓደ ኸዓ ጽንሒ፣ ጽንሒ። ዓለምና ምስ ብደቅኹም ኮርዑ፣ ንመጽእ ኣለና ኣብ ገበላ ጽንሑ። ጽንሑ። እዚ ግን ናይ ተጋደልቲ እዩ እዚ። እዋ። ኣዴታትና ግን ዝደርፍዎ ዝነበራ፣ እቶም ተጋደልቲ ምስ መጹ። ሓወይ በዓል ኮንጎ ሳእኒ ናበይ ኣበለ፣ ኣብ ልዕሊ ታንኪ ኮይኑ ዝዓለለ። ኤረና ከተማታት ኮይኑ መዓስከርና ብላ ነይረን። እዚ ደርፎ ነይረን እየን ኣዴታትና። እዋ። ደርፎ ነይረን ኣዴታትና። ኣብ ክሳይ ኮይነን ኣብ ከምዚ ኢነትረ ገለ ተጻዒነን ክኸዳ ከለዋ ገለ እዋ፣ እዋ። ከምኡ ይደርፋ ነይረን። እዋ። ኣብ ከምዚ ቲቪ ገለ ይርእዮ ብዙሕ ኣይኮንኩን ኣብ ክሳይ። ኦኬ፣ እዋ። ቤት ሮማ ክሰይ ተወሊዓየ፣ ኣሰይ ጃፋንሰይ ተወሊዓየ። ኣብ ንሻሸካ። ሃብኒ ሻሸይ። ሃብኒ ሻሸይ፣ ሃብኒ ሻሸይ፣ ክዕመሞ። መጺኦም ደቀይ ክዕመሞ። ሃብኒ ሻሸይ፣ ሃብኒ ሻሸይ፣ መጺኦም ደቀይ ክዕመሞ። ሃብኒ ሻሸይ፣ መጺኦም ክሰይ ደቀይ። እቲ ዓድልለይ ኣርዑተይ ነዊተይ መጺአ ኣለኹ ኣደይ ወላዲተይ። በቃ ብዙሕ እዩ ነይሩ። ብዙሕ እዩ ነይሩ። ኣይደልየልካን እየ ስርናይካ፣ ወዲ ዓከር መጺኡ ብባርካ፣ ሃይላሎ ነይራ ደርፊ ወይ፣ ሽዑ ወይ፣ ወይ። ብጣዕሚ ደስ ትብለኒ ደርፊ። ኣብ 24 ሲ ከምዚ ብፍሉይ ዝዝክራ ደርፊ ኸኣ ኣላ። እዋ። ኣቲ ውላድ ሳሕል ክጽበየኪ እየ ጸኒሐ፣ ኣቲ ውላድ ሳሕል ክጽበየኪ ጸኒሐ ይብላ። ኣነ ንእሽተይ እየ ነይረ፣ ግን እንታ ደርፊ ብድሕሪኡ ክደርፋ ከለዋ ከምኡ ደስ ትብለኒ። እዋ፣ እንታይ እዩ ትርጉሙ ግን? ኣይደልየልካን እየ። ኣይደልየልካን እየ፣ ንደርጊ እዩ። ኣይደልየልካን እየ ስርናይካ፣ ወዲ ዓከር መጺኡ ኣሎ ብባርካ፣ መሸላ ማለት እዩ። እዋ። መጺኡ ኣሎ ብባርካ። ሓወይ በዓል ሽዳ ናበይ ኣበለ ገለ ገለ ምሳና ባርኪ ትፈልጦ ዲኹም? ስጋዕ መወዳእታ ኣይፈልጣን እየ። በቃ ሓራይ፣ ነዋ፣ ነዋ፣ ነጣቐሞ በሉ። ነዋ። ሓወይ በዓል ሽዳ ናበይ ኣበለ። ኣሃይ፣ እላላላላይ። ሓወይ በዓል ሽዳ ናበይ ኣበለ። ኣሃይ፣ ኣስመራ ኣበለ። ኣይደልየልካን ስርናይካ፣ ወዲ ዓከር መጺኡ ብባርካ። ኣይደልየልካን ስርናይካ፣ ወዲ ዓከር መጺኡ ብባርካ። ናይ ብሓቂ ጥዕምቲ ደርፊ በቃ። ከምዚኣ እያ ደለ፣ ከምዚኣ እየ፣ ከምዚኣ እያ ደለ፣ ከምዚኣ እየ፣ ከምዚኣ እያ ደለ፣ ከምዚኣ እያ ደለ፣ ከምዚኣ እየ፣ ከምዚኣ እያ ደለ፣ ከምዚኣ እየ፣ ከምዚኣ እያ ደለ፣ ከምዚኣ እየ፣ ከምዚኣ እያ ደለ፣ ከምዚኣ እየ። ኣቲ ውላድ ሳሕል ክጽበየኪ እየ ጸኒሐ፣ ኣቲ ውላድ ሳሕል ክጽበየኪ እየ ጸኒሐ፣ ክጽበየኪ እየ ጸኒሐ፣ ክጽበየኪ እየ ጸኒሐ። ብጣዕሚ ደስ ትብሉ ፋሚሊ። ጥራይ ቀሃመኒ ብደስታ ሓጎስ፣ ጥራይ ቀሃመኒ ወሃቢ ራስ። እዚ ብምሉእ ህይወትኪ ዝሓለፍክዮ ከም ፊልም ተሰሪሑሲ ተዝመጸኪ፣ ኣብ ህይወትኪ እንታይ መቐይሮ ምገበርኪ? ደስ ዝብለኒ፣ ፈቱ እየ ኸኣ ዝሓለፈ ምርኣይ። ከምዚስ ከምዚ ምኾነ ነይሩ፣ ብኻ ከምዚ ኮይኑ ኸኣ ምበልኩ። ኣብ ገምገም ሩባ ሰለስተ ሰባት ሰጊሮም። እዋ። እቲ ሓደ እንዳረኣየ እንዳረገጸ እዩ ሰጊሩ። እቲ ሓደ ግን እንዳረኣየ ከይረገጸ ሰጊሩ። እቲ ሓደ እሞ ኸኣ ኣይረኣየ ኣይረገጸ ሰጊሩ። ገምገም ሩባ እንዲ። እዋ። ገምገም ሩባ እንድሕር ኣለዉ ኣይተሳገሩን። ተሳጊሮም እንዳበልኩ። ኣብ ገምገም ሩባ እንድዮም ዘለዉ። ተሳጊሮም እንዲ ይብለካ ኣለኹ። ሰለስቲኦም ሲ ኣብ ገምገም ሩባ እዮም ዘለዉ። ተሳጊሮም ግን። እ? ተሳጊሮም እዮም። ሕጂ እንታይ እዮም? ገምገም እንድሕር ኮይኑ ሲ ኣብቲ ሩባ ገምገም እንዳ እዮም ዘለዉ እምበር ኣይሰገሩን ገለ። ኣብቲ ጫፍ ኮፍ ኢሎም። ኣብ ጫፍ እዮም ኮፍ ኢሎም ዘለዉ። ኣብቲ ጫፍ ኣሎ። ኣብቲ ጫፍ። ኣነ ግን ካብቲ ገምገም ሩባ እዚ ሰጊሮም እየ ኢለ። ኣይሰገሩን ኣይበልኩን። ከይረኣካ ሕጂ እንታይ እስኪ ከይረኣካ ከይብልካ ክትሓልፍ ኣይትኽእልን። እዋ። ምክንያቱስ ሩባ እዩ። ውሕጅ ክህልዎ ከስግሮ ኣለዎ። ዓይነ ስውር ኮይኑ ሰብ ከስግሮ ኣለዎ። ሰብኣይን ሰበይትን ሓያላት እዮም። ነዛ ጉዳይ ኣቢሎማ በቃ። እቶም ክልተ ሰጊሮም፣ እቲ ሳልሳይ ግን ኣይሰገረን። ዓይነ ስውር። ከይረኣየ ከየበለሲ ከመይ ኢሉ ሰግር ይኽእል? እንድዒ ሰጊሩ ግን። መንገብገብ ኣለዎ። መንገብገብ ኣለዎ። ሳልሳይ የለን። ሳልሳይ የብሎምን። ኣለዎም ግን ሰጊሩ እዩ። ብምንታይ ሰጊሩ እንድዒ ግን ኣለዎም። ጽላሎት እዩ። ጽላሎት እዩ? ኣዎ። ኣራይ፣ ካብቲ ገምገም ሩባ ሰጊሮም ንብሎ ዘለና ኣደ እንድያ። እዋ። እቲ ቆልዓ ሓዚላቶ ኣላ። ኣብ ከብዳ ኸዓ ቆልዓ ኣለዋ። እዋ። ንሳ እንዳረኣየት እንዳረገጸት ትሰግር ኣላ። እቲ ቆልዓ ኸዓ ይርኢ ጥራሕ ኣሎ፣ ኣይረግጾን እዩ። እቲ ጥንሲ ግን ኣብ ከብዲ ስለ ዘሎ ኣይርኢ፣ ኣይረግጽ። እ? እዋ። ናጽነት ክመጽእ ከሎ እታ ክዳን ተኸዲንካያ ዝነበርካ ትዝክራ? እወ፣ ዝክራ። ናይ ላዕሊ፣ ናይ ታሕቲ ፍኹስ ዝበለ ነዊሕ ስረ፣ እወ። ናይ ላዕሊ ኸኣ ካሚቻ ሓጻር ኢዳ ተኸዲነ ነይረ። ጀለባ ገለ ከምካ ጌርካ ጌርካ? ኣይኮንኩን። ጥራይ ቀሃመኒ ብደስታን ሓጎስን ጥራይ ቀለሃም የለይ ወሃብ ራስ። ምኽንያት በዓል እዚ ክቡር በዓል እዚ ዮሃና ክትብልዮ ትደሊ? ዮሃና ዝብሎ ደሊ ብምሉእ ህዝቢ ኤርትራን፣ በቃ ኩሎም ፈተውተይን ኩሉ መላእ ህዝቢ ኤርትራን ዮሃና ክብል ደሊ። ንኩሉ ህዝቢ ኤርትራን ደጋፊ ኤርትራን። ዮሃና፣ ዮሃና። ንኩሉ ህዝቢ ኤርትራን ኣብ ደገ ዝነብሩ ህዝቢ ኤርትራን ከኣ። ኦ፣ ብራቮ። ቤቱ፣ ሞኽሰያ፣ ቤቲ። ዮሃና ክትብልዮ። መሓዙትኪ፣ ምሽ ኣለዋኺ መሓዙትኪ? ዮሃና ኣይትፍለየኒ ኸ? ዮሃና ክንብሎ ደሊ ንኩሉ ህዝቢ ኤርትራ ኣብ ደገና ውሽጥን ቀንዲ ኮላይ ንምክልኻል ሓይሊ ኤርትራ። ካብኡ ቀጺልና ኮላይ ንቤት ትምህርቲ ተምሃሮ ባርካ፣ ብፍላይ ኮላይ ን1116 ክንብሎም ንደሊ። ኦኬ። ንኩሉ ህዝቢ ኤርትራ ኣብ ውሽጥና ኣብ ደገን ዘሎ፣ ብፍላይ ከኣ ንሓይልታት ምክልኻልና፣ ንኩሉ ቤተሰብና ፈተውትና፣ ከም ዝበሉ ከኣ ንቤት ትምህርቲ ባርካ፣ ብፍላይ ከኣ 1116 ክላስና ማለት እዩ። እዋ። ርሑስ በዓል ክንብሎም፣ በዓል ናጽነት ክንብል ንፈቱ። መጀመርያ ንስድራይ፣ ስዒበ ንምሉእ ህዝቢ ኤርትራ፣ ካብኡ ኸኣ ንዓኺ የቐንየልና። መጀመርታ ንዓኺ፣ ንኩሉ ምሉእ ስድራይ፣ ኣብ ደገን ኣብ ወጻኢን ዘሎ ኤርትራውያን ከኣ። መጀመርታ ንዓኺ፣ ሽዑ ንስድራ፣ ሽዑ ንደገዛተይ፣ ሽዑ ንህዝቢ ኤርትራ ምሉእ። እሰይ፣ ሓራይ። ቅድም ንምክልኻል የሕዋና እንቋዕ ናብ መበል 32 ኣብቅዓኩም እናበልኩ፣ ንኢሳያስ ኣፈወርቂ ከኣ እንቋዕ ናብ መበል 24 ዓመት ኣብጽሓና ኣብቅዓና እናበልኩ ንዓኻ። መጀመርታ ንብምሉእ ህዝቢ ኤርትራ ኣብ ውሽጥን ኣብ ወጻን ዝርከብ፣ ነዞም ዙር 35 ወሪዶም ዘለዉ ኣሕዋትና፣ ነዞም ምሳና ዝወርዱ ዙር 36 ብምሉኡ ሓይልታት ምክልኻል ኤርትራ ንገዛና ኸኣ። መጀመርያ፣ ንህዝቢ ኤርትራ፣ ሓይልታት ምክልኻል ኤርትራን ንክቡር ፕረዚደንት ኢሳያስ ኣፈወርቂ፣ ንኣባላት ሚኒስትሪ ዜና፣ ንመሳርሕተይ ኣባላት ሚኒስትሪ ጥዕና ብምሉኦም፣ ንበዓልቲ ቤተይ፣ ንክቡር ወላዲየይ፣ ንጓለይ፣ ንኩሉ ቤተሰበይ፣ ብፍላይ ከኣ ነቲ ክሳብ ሕጂ ደኺመ ዘይብል ሓይልታት ምክልኻል ኤርትራ ማለት እዩ። መጀመርታ ንመላእ ህዝቢ ኤርትራ ውሽጥን ኣብ ደገን ዝርከብ ማለት እዩ። ንስድራይ፣ ደቂ ገዛውተይ፣ መተዓቢተይ፣ ደቂ ቤት ምኽሪ ከኣ ማለት እዩ። ዮሃና። መጀመርታ ንህዝቢ ኤርትራ ኣብ ውሽጥን ኣብ ደገን ዝርከብ፣ ካልኣይ ከኣ ቀዳመይቲ ዘላ ምሳይ ዘላ ኣደይ መዓረይ፣ ኣሰይ። ካብኡ ደቂ ገዛውተይ፣ ካብኡ ከኣ ኩሉ ንዓኽን ንመሳርሕትኽን። ኣራይ፣ thank you። ቀዳምነት ንምክልኻልና፣ ሓይልታት ምክልኻል ኤርትራ ነዚ ሰላም እዚ ክነስተማቕር ዝገበሩና ንሳቶም እዮም። በቃ ንዕኦም ዮሃና ኣብ ዘለውዎ ኣብ ኩሉ ዮሃና ይብል። ካብኡ ከኣ ንህዝቢ ኤርትራ ኣብ ውሽጥን ኣብ ደገን። ንምሉእ ህዝቢ ኤርትራን ሓይልታት ምክልኻሉን ንኹሎም ኣዕሩኽተይን ፈተውተይን ንኹሉ ቤተሰብ ዮሃና ክብል እፈቱ። ኦኬ፣ መጀመርታ ነዚ ክቡር በዓል እንቋዕ ኣብቅዓና ንኹላህና ማለት እዩ። መጀመርታ ንክቡር ፕረዚደንት ኢሳያስ እንቋዕ ኣብዚ ኣብቅዓና ክብሎ እኽእል። ብዓብዩ ነቶም ንዓና ንኽብሉ በጃ ዝሓለፉ እውን ኣጆኹም ክብሎም ይፈቱ ማለት እዩ። ንኹሎም ስድራይ፣ ንኹሎም ህዝቢ ኤርትራ፣ ብዓብዩ ኸዓ ንኹሎም መሓዝተይ ኣብ ዓሰብ ዘለዉ፣ ዝኾነ ቦታታት ተፈልዮምና ዘለዉ ማለት እዩ። ርሑስ በዓል ናጽነት ክብሎም ይፈቱ። ንዓመታ ከምዚ እዋን ኣኻኺብና ንመጸሉ። ኣሜን። ኢሎሞ እዮም ኩሎም ደቂ መተዓቢተይ ቤት ምኽሪ፣ ስድራይ፣ የሕዋተይ፣ ንዓኻ። Thank you። ንተምሃሮ ቤት ትምህርቲ ቀይሕ ባሕሪ ብፍላይ ከኣ 11/3 ማለት እዩ። ኦኬ፣ ሕራይ። ሰሚዖምኩም ክኾኑ ተስፋ ገብር፣ ክሰምዑኩም እዮም፣ ክሰምዕዎ እዮም ከኣ። ጥራይ ቀለሃም ብደስታ ሓጎስ፣ ጥራይ ቀለሃም የለይ ወሃብ ራስ። ሕራይ፣ ምኽንያት በዓል ናጽነት ከምቲ ዝበልኩን ኣነ ከኣ ጊፍት ክህበኪ እየ። ደቂ ክዳ ከይቃጸጹ እምበር። እዚኣ ንዓኻ ሂበካ ኣለኹ፣ ጊፍት ከፊትካ ርኣዮ ከመይ ምዃና እታ ጊፍት። እዚኣ። Thank you። ከይትቃጸጹ ግን። ይኣክል፣ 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 ይኣክል። ኖ፣ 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 ግድን። ንእሽተይ። ንእሽተይ፣ እስኻ ኢኻ ዝበዝሕ መሊስካ። Thank you፣ thank you፣ ቤተይ። ከመይ ጽቡቕ ዶ? ክስዕመኪ ከለኹ። ርሑስ በዓል ናጽነት ይግበረልና። ኣሜን፣ ኣሜን። ልቢ ይብክኒ፣ ልቢ። ከመይ፣ ገለ ዓይነት ዶ? ማራ ጽቡቕቲ በቃ። እዚኣ ትምህርትኻ ኣብዚኣ ጋዕ ኣቢልካ? እዋ። ብጣዕሚ ጽብቕቲ። ክልተ መልሲ ስለ ዝመለሰ እሱ፣ ሓንቲ እዚኣ ጊፍት እሱ ክወስዳ እዩ። እዚኣ ግን ብይምቦም ኢና ክንወስዳ። እዚኣ ንዓኻ፣ ከፊትካ ርእዮም። ውይ፣ ጽቡቕ ዶ? ኦ፣ ማራ። ዓራይ፣ ቢምቦ። ብመሓመድ። ቢምቦ። መሓመድ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ። መሓመድ፣ መሓመድ ኢኻ ኢልካ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ናባይ። ናባኻ እዋ። ከመይ ፈቲኻ ዶ? እዋ፣ ብጣዕሚ ፈትያ። ጽብቕቲ እያ። ጽቡቕ ዶ? ከመይ ፈቲኻ? ቀልጢፉ እቲ ጽቡቕ ዝመለሰ ምሽ ኢለኩም። እሱ ክህቦ እየ። እዚኣ ሓንቲ ቢምቦም፣ ከምዚ ቢምቦም ጌርኩም ትወስድዎ ዝሓባ። ኣብ ቅድሜኺ ኣብ ቅድሜኺ ኢና። እወ፣ እወ፣ ኣብዛ፣ እዚኣ ከፊት፣ ጽናሕ፣ ከፊትካ እሞ እዚኣ ኣርእዮ። ቢምቦም ክትገብለኩም፣ ክትኩርዩ ግን የብልኩም፣ ደሓን ትተኣፋተዉ ወላ ሓንቲ። ግን ንዓይ ከም ዝበጽሓኒ ርግጸኛ እየ። ኣነ ነግረኩም ኣለኹ መጀመርታ። ኣብ ቢምቦም ድያ? እዋ። ኣታ ንዓያ ትበጽሓኒ። ኣብ ንዓያ መስጊድ ትበጽሓኒ። መስኩ ኣነ ይምክሓኒ ግን ክትርኢ ኢኺ። ኣራይ። ኦ፣ ገለ ዓይነት፣ ገለ ዓይነት። ኣራይ፣ እዚኣ ቢምቦም፣ ቢምቦም ግበሩ። ኣረ ንዓና፣ ባይ። ጅመን። ባኻ፣ ባኻ፣ ባኻ። ባይ፣ ናባይ። ባይ፣ ስዒቡ ናባይ። ስተ ናባይ። ኣታ ዓሳዊ። ስተ ናባይ። ኡኖ፣ ድወ፣ ተረ፣ ኳትሮ። ስተ፣ ስተ ናባይ። ናባይ። ኦኬ፣ ሓራይ። ዋው! ኦ! ናይ እዝኒ እንጀራ! ሴዳ ንመን ክትበ ኢኻ? ማማ ኣላታ። ንሓፍትኻ ዲኻ ንማማ? እዚኣ ኮሙቴ ንሰበይተይ። ኦ! ዝጠመትካ ሰበይቲ ኣላትካ ድያ? ዓርኪ ኣላትካ ድያ? ምስ ዓበኹ። ምስ ዓበኻ ሰበይትኻ ክትኮነካ? ሽዑ ዳኻ ጊፍት ክነምፀልካ እንዲና። ኣይ፣ ብሓቂ ሓያል ዝኾነ ቆልዓ እዩ። ሰበይተይ ኢሉ። በቃ፣ ሓራይ፣ በቃ። ሓራይ፣ ርሑስ በዓል ናጽነት ይግበረልና። ሓራይ፣ ሓራይ፣ ቴንክ ዩ። እዚ ቆልዓ ሪኢኹሞ ብጣዕሚ ሓያል እዩ። ናይ እዝኒ መጽያቶ ጊፍትስ ንሰበይተይ ከቐምጣ ኢሉ። ኣነ ግን እታ ደርፊ ብጣዕሚ ፈትያ። ኣይደልየልካን ስርናይካ፣ ወዲ ዓከር መጽዩ ብባርካ። ኣይደልየልካን ስርናይካ፣ ወዲ ዓከር መጽዩ ብባርካ። ኦ፣ እዚኣ ናብ ሰበይትኻ። እዚኣ ናብ ሰበይትኻ። ጽብቕቲ ጊፍቲ። እወ። ቴንክ ዩ፣ የቐንየልና። ርሑስ በዓል ናጽነት ይግበረልና። ኣሜን። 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 ቴንክ ዩ። ቻው። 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 ኣሜን፣ ኣሜን። ኣቲ ውላድ ሰሓሌ ክጽበየክየ ጸኒሐ። ኣቲ ውላድ ሰሓሌ ክጽበየክየ ጸኒሐ። ክጽበየክየ ጸኒሐየ፣ ክጽበየክየ ጸኒሐ። ወነዚኣ ምጭውቲ ዝኾነት ኣስመራና፣ ነዛ ምቅርቲ ዝኾነት ሃገርና ኢና ንጽበያ ኔርና። ሕጂ ኸኣ ከምዚ ትርእይዋ ዘለኹም ብኹሉ ነገር ኣጉላዕሊዓ ምቅርቅርቅርቅር ኢላ ኣላ። ደስ እዩ ዝብለኒ ዓደይ ኢለ እንክደርፈልኪ፣ ዝሃብኩ ሂበ ኣይደክምን ኤረይ ስለኺ። ከዚበልኪ ክደርፈልኪ፣ ክደርፈልኪ። ከዚበልኪ ክደርፈልኪ፣ ክደርሰልኪ። ጥራይ ከኣ መልኢ ብደስታ ሓጎስ፣ ጥራይ ከኣ ሃብየለይ ወሃብን ወራስ። ሰማያ ኣብጽሕለይ ባንዴራን ክብረት፣ መጠመቂ ኩኑ ሃገርን ጽንዓት። እዚ ኣብ ኤፍቱን ቻነል ክዝርጋሕ ዝቐነየ መደብ ፈቲኹሞ፣ ተዘናጊዕኹም፣ ብዓቢኡ ድማ ተማሂርኩም ክትኮኑ ተስፋ ይገብር። ብቐንዱ ከምዚ ኢልና ክንሰርሕ ዝገብረና ንዓና ግን እቲ ናትኩም ምትብባዕን ሃናጺ ዝኾነ ርእይቶኹምን እዩ። ስለዚ ሼር፣ ሳብስክራይብ፣ ላይክ፣ ኮመንት ኣይትረስዑ ኢኹም። ኣብ ካልእ መደብ ብኻልእ ትሕዝቶ ስጋብ ንራኸብ ኤፍቱን ይኹን ምርጫኹም። ደሓን ቀንዩ ደቂ ኤረይ፣ ርሑስ በዓል ናጽነት ይግበረልና። ከዚበልኪ ክደርፈልኪ፣ ክደርፈልኪ። ከዚበልኪ ክደርፈልኪ፣ ክደርሰልኪ።